ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 25 ሚያዝያ ዝተዳለወ ዕለታዊ ዜናታት ይዘልኩም መጽእ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። መደባት ጽምብል መበል 32 ዓመት ናጽነት ተጻፊፉ። ቅልውላው ሱዳን ተቐናቐንቲ ሓይልታት ተኹሲ ደው ንምባል ተሰማሚዖም። ኣሜሪካ ኣብ ሱዳን ካብ ዝካየድ ዘሎ ኲናት ድሕነት ዜጋታት ንምውሓስ ተወሳኺ ሰራዊት ተዋፍር ኣላ። ሩስያ ኣብ ልዕሊ ወታደራውያን መራኽብ ንዝተፈጸመ መጥቃዕቲ ኣምኪና። ባይደንን ትራምፕን ብህዝቢ ኣሜሪካ ደገፍ የብሎምን ከም ዝተባህለን ካልእን ዝድህስስ መደባት ሒዘልኩም መጽእ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። መደባት ጽምብል መበል 32 ዓመት ናጽነት ተጻፊፉ። መበል 32 ዓመት በዓል ናጽነት ኤርትራ ቅያ ስጡም መስርዕ ብዝብል መሪሕ ቴማ ንምጽምባል ክካየድ ዝጸንሐ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። እቲ መደባት ትማሊ 24 ሚያዝያ ካብ ከተማ ናቕፋ እተበገሰ ካብ መላእ ሃገር ምቅባል ዝግበረሉ ጉዕዞ ህያብ ናጽነት ኣብ ሰዓታት ምሸት ኣብ ቀንዲ ጎደናታት ኣስመራ ዝግበር ባህላዊ ጸወታታት ከምኡውን ኣብ ስታድዮም ኣስመራ ዝካየድ ወግዓዊ ጽምብል ከም ዘጠቓልል ኣምባሳደር ዘመደ ወሲኹ ገሊጹ። ብዘይካዚ ብምምሕዳር ዞባ ማእከል ዝትግበር ኮሚቴ ዳሳት ከምኡውን ካብ 3 ግንቦት ዝጅምር ስነ ጥበባዊ መደባት ተምሃሮ ኣካል ናይቲ መደባት ከም ዝኾነ ሓቢሩ። ንጉዕዞ ህያብ ናጽነት ኣመልኪቱ ኣብ ዝሃቦ መብርሂ ኣምባሳደር ዘመደ ሓመድ ኤርትራ እቲ ዝኸበረ ህያብ ስዋኣትና ጸጋ ሃገርናን ትእምርቲ ህላዊናን ክብረትናን ምዃኑ መልእኽቲ ንምትሕልላፍ በዚ ጉዕዞ እዚ ኣቢልካ ድማ ናይ ታሪኽ ባህልን መሬትን ሌላ ንምግባር ዝዓለመ ምዃኑ ኣብሪሁ። ንመስርሕ ናይቲ ጉዕዞ ብዝምልከት ድማ ካብታ ትእምርቲ ጽንዓት ዝኾነት ታሪኻዊት ናቕፋ ዕማኾ ሓመድ ተሓፊሱ ኣብ ጽዋእ ህያብ ናጽነት ድሕሪ ምቕማጥ ብድሙቕ ጽምብል ከም እተበገሰ ኣብ ነፍሲ ወከፍ ዞባ ድማ ብተመሳሳሊ ኣገባብ ዕማኾ ሓመድ እናተወሰኾ እታ ጽዋእ ብ24 ግንቦት ኣብ ስታድዮም ኣስመራ ኣብ ዝካየድ ወግዓዊ ጽምብል ብኽብሪ ንዝምልከቶ ኣካል ከም እትርከብ ኣብሪሁ። ቅልውላው ሱዳን ተቐናቐንቲ ሓይልታት ተኹሲ ደው ንምባል ተሰማሚዖም። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ነቶም ኣብ ሱዳን ኣብ ኲናት ዝርከቡ ወገናት ካብ ፍርቂ ለይቲ 24 ሚያዝያ ጀሚሩ ን72 ሰዓታት ዝጸንሕ ምቁራጽ ተኹሲ ክገብሩ ከም ዝተሰማምዑ ገሊጹ። ኣብዚ ወርሒ ግጭት ካብ ዝለዓል ንድሓር እዚ እንተወሓደ ንሳልሳይ ግዜ ዝተኣወጀ ምቁራጽ ተኹሲ ኮይኑ እቶም ካልኦት ብርዒኖም እዮም። ሚኒስተር ብሊንከን ኣብ ዝሃቦ መግለጺ ኣብ መንጎ ሰራዊትን ንኡስ ወታደራዊ ሓይልታት ወሃቢ ህጹጽ ደገፍን ን48 ሰዓታት ድሕሪ ዝተኻየደ ዝርርብ ኣብ ስምምዕ ከም ዝተበጽሐ ሓቢሩ። ብሊንከን ኣብ ትዊተር መልእኽቱ ነቲ ዝተበጽሐ ስምምዕ ብጽቡቕ ከም ዝተቐበሉ ብምግላጽ ንዓቕሚ ምቁራጽ ተጻብኦን ሰብኣዊ ሓገዛትን ምስ መሻርኽቲ ኣካላት ክሰርሑ ምዃኖም ኣተንቢሁ። ብ15 ሚያዝያ ውግእ ካብ ዝጅምር ብውሕዱ 400 ሰባት ከም ዝተቐትሉ ይግለጽ። ክልቲኦም ወገናት በብመንገዶም ነቲ ተኹሲ ደው ንምባል ከም ዝተቐበሉ ኣፍሊጦም ኣለዉ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ኣብ ሱዳን ዝካየድ ዘሎ ረጽሚ ንመላእ እቲ ዞባን ክንዮኡን ክውሕጥ ዝኽእል ኣዕናዊ ባርዕ ከስዕብ ከም ዝኽእል ኣጠንቂቑ። እቲ ግጭት ካብ ዝጅምር ኣትሒዙ ነበርቲ እታ ዓውደ ኲናት ኮይና ዘላ ርእሰ ከተማ ካርቱም ኣብ ገዛ ክጸንሑ ክንገሮም እንከሎ ቀረብ መግብን ማይን እናተጸንቀቐ ምምጽኡ ሻቕሎት ፈጢሩ ኣሎ። በቲ ዝተኻየደ ደብዳባት ከም መስመራት ማይ ዝኣመሰለ መሰረታዊ ትሕተ ቅርጺ ክዓኑ እንከሎ ብሰንኪ እዚ ሰባት ማይ ካብ ፈለግ ኒል ክሰትዩ ተገዲዶም እዮም። እቲ ተኹሲ ደው ምባል ሰላማውያን ሰባት ካብታ ከተማ ክወጹ ዘኽእል ተስፋ ዝፈጥርን መንግስታት ወጻኢ እውን ነቲ ዜጋታቶም ካብታ ሃገር ንምውጻእ ዝጀመርዎ ስርሒት ክቕጽሎ ከኽእሎ ምዃኑ ይግለጽ። እቲ ኣብ ካርቱም ዝካየድ ዘሎ ውግእ እናበርትዐ ምስ መጸ ዝተፈላለያ ሃገራት ዲፕሎማሰኛታተን ዜጋታተን ካብታ ሃገር ንምውጻእ ክጓያ ተራእየን እየን። ብሊንከን ኣቐዲሙ ብሶኒ ኣብ ዝሃቦ መግለጺ ገለ ሰባት ከውጹ ዝፍትኑ ዝነበሩ ቃፍላያት ዝምታን ስርቅን ከም ዘጋጠሞም ገሊጹ። ኣሜሪካ ዲፕሎማስያዊ ህላዋ ኣብ ሱዳን ንምምላስ ትፍትን ከም ዘላ ዝገለጸ እቲ ጸሓፊ ጉዳያት ወጻኢ እቲ ኩነታት ኣዝዩ በዳሂ ምዃኑ ሓቢሩ። ኣብታ ሃገር ኣገልግሎት ኢንተርኔት ዳርጋ ተቋሪጹ ከም ዘሎ ኔት ብሎክስ ይገልጽ። ብሰንኪ እቲ ናዕቢ ብዓሰርተታት ኣሽሓት ዝቑጸሩ ዜጋታት ሱዳንን ጎረባብቲ ሃገራትን ከም ዝሃደሙ ይግመት። ወዲ 91 ዓመት ሓሰን ኢብራሂም ካብቶም ሓደ ክኸውን እንከሎ ንሱ ጥሮታ ዝወጸ ሓኪም ኮይኑ ኣብ ጥቓ እቲ ዝኸፍአ ውግእ ዝካየደሉ ቀንዲ መዕርፎ ነፈርቲ ካርቱም እዩ ዝነብር ነይሩ። ኣብዚ እዋን ግን ምስ ስድርኡ በቲ ሓደ ሓደገኛ መንገዲ ሓሊፉ ኣብ ጎረቤት ሃገር ግብጺ ዓቒቡ ይርከብ። በቲ ኣብ መንጎ ወታደራት ሓይልታት ህጹጽ ደገፍን ሰራዊትን ኲናት ዝካየደሉ ስፍራ ኣብ ዝሓለፈሉ ዝነበሩ እዋን ከም ዝተተኮሰሎምን ንስክላ ከም ዘምለጡን ብድሕሪኦም ዝነበረት መኪና ከም ዝተሃረመትን ገሊጹ። ብድሕሪኡ እታ ስድራ ናብ ዶብ ንምብጻሕ ኣውቶቡስ ተሰቒላ ን12 ሰዓታት እኳ እንተተጓዕዘት፣ ኣብኡ መእተዊ ፍቓድ ክወሃቦም ዝጽበዩ ብዙሓት ሰባት ከም ዝጸንሕዎምን ዕግርግር ከም ዝነበረን ኣረዲኡ። ብዙሓት ስድራ ቤት ብዕድመ ዝደፍኡ ገያሾ፣ ህጻናትን ዕሸላትን ነይሮም፣ ሱዳናውያን ካብቲ ሃገር ይሃድሙ ኣለዉ፣ ዘሕዝን ክውንነት እዩ ክብል ገሊጹ። ኣሜሪካ ኣብ ሱዳን ካብ ዝካየድ ዘሎ ኲናት ድሕነት ዜጋታታ ንምውሓስ ተወሳኺ ሰራዊት ተዋፍር ኣላ። ኣሜሪካ ኣብ ሱዳን ኣብ ዝካየድ ዘሎ ኲናት ድሕነት ዜጋታት ንምውሓስ ናብ ቀርኒ ኣፍሪቃ ተወሳኺ ሰራዊት ተዋፍር ምህላዋ ንመግለጺ ክፍሊ ኣሜሪካ ፔንታጎን ብምጥቃስ ሮይተርስ ሓቢሩ። ፔንታጎን ኣብ መግለጺኡ ኣብ ሱዳን ምስ ዘሎ ኩነታት ተኣሳሲሩ ተወሳኺ ሓይሊ የዋፍር ከም ዘሎ ብምምልካት፣ እቲ ሓይሊ ኣድላዩ ኣብ ዝኾነሉ ኣብ ምውጻእ ኣሜሪካውያን ካብቲ ሃገር ክዋሳእ ምዃኑ ኣሚቱ። ኣፈኛ ቤት መንግስቲ ኣሜሪካ ጆን ኪርቢ ብወገኑ፣ ፕሬዚደንት ባይደን ንኩነታት ሱዳን ይከታተሉ ከም ዘሎ ብምምልካት፣ ሰራዊት ኣሜሪካ ንዝኾነ እንተታት ድልው ክኸውን ምእዛዙ ኣረጋጊጹ። ኣብ ሱዳን ዝካየድ ዘሎ ኲናት ንኣሜሪካውያን ዕላማ ዝገበረ እኳ እንተዘይኮነ፣ ነቲ ኩነታት ተኣፋፊ ምዃኑ ግና እቲ ኣፈኛ ገሊጹ። ኣሜሪካ ከም ኣካል ናይቲ ቶማሃውክ ዝተሰመየ ፍሉይ ሓይሊ ዕማም ዝዋፈሩ ኣስታት 800 ወታደራት ናብ ቀርኒ ኣፍሪቃ ከም ዝለኣኸት ኣፍሊጣ። ኦክላሆማ ካብ ዝርከብ ሃገራዊ ሰራዊት ኣብ 15 ሚያዝያ ናብ ዞባ ቀርኒ ኣፍሪቃ ከም ዝተበገሱ ኣቐዲሙ ዝሓበረ ክፍሊ ምክልኻል ኣሜሪካ፣ ኣብቲ ዞባ ኣብ ዝርከብ ሓሙሽተ ወታደራት ማእከላት ጸጥታ ድጋፍ ኣብ ምሃብ ክዋፈሩ ምዃኖም ኣፍሊጡ። ኣሜሪካ ኣብ ጅቡቲ ልዕሊ 4500 ብዝሒ ወታደራት ዘለዎ ቀዋሚ ወታደራዊ ማዕሰር ከም ዘለዋ ይፍለጥ። በብእዋኑ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ምስ ዝኽሰት ጸጥታን ወታደራውን ኩነታት ብዝተሓዘ ንፍሉይ ተልእኾ ኣሃዱታት ሓይልታት ባሕሪ፣ ኣየርን ምድርን ተዋፍር እያ። ሩስያ ኣብ ልዕሊ ወታደራውያን መራኽባ ንዝተፈጸመ መጥቃዕቲ ኣምኪና። ሓይሊ ባሕሪ ሩስያ ኣብ ልዕሊ እተን ኣብ ወደባዊት ከተማ ሳቫስቶፓል ክሪሚያ ዓስኪረን ዝርከባ ጭፍራ ናይ ውግእ መራኽብ እውን ዝተፈጸመ መጥቃዕቲ ከም ዘምከነ ተገሊጹ። ሚኒስተር ምክልኻል ሩስያ ትማሊ ሶኒ ኣብ ዘውጽኦ መግለጺ፣ ናብ ሶኒ ኣብ ዘውግሐ ለይቲ ዩክሬን ተባራዒ ዝጸዓና ሰለስተ ፈጣናት ሰብ ኣልቦ ጀላቡ ናብ ጸሊም ባሕሪ ብምልኣኽ ነተን ኣብ ማያት ናይታ ወደባዊት ከተማ ዓስኪረን ዝነበራ መራኽብ ሩስያ ከተጥቅዕ ከም ዝፈተነት ሓቢሩ። ኣብ ልዕሊ እተን መራኽብ ጉድኣት ቅድሚ ምውራደን ከኣ ሓይሊ ባሕሪ ሩስያ ንሰለስቲኤን ሰብ ኣልቦ ጀላቡ ከም ዘዕነወን እቲ ሚኒስትሪ ወሲኹ ኣመልኪቱ። ብመሰረት ወኪል ኣገልግሎት ዜና ሩስያ ኢንተርፋክስ፣ ብሰንኪ እቲ ኩነታት ኣብ ማያት እታ ወደባዊት ከተማ ኣገልግሎት መጓዓዝያ ባሕሪ ንግዚኡ ተቋሪጹ ነይሩ። ሩስያ ከተማ ሳቫስቶፓል ንዘጠቓልል ሓውሲ ደሴት ክሪሚያ ኣብ 2014 ምስ ሉላዊት ግዝኣታ ከም ዝጸንበረቶ ዝዝከር ኮይኑ፣ ብፍላይ ምስ ዩክሬን ናብ ወታደራዊ ግጭት ካብ እትኣቱ ንደሓር እታ ስትራቴጂካዊት ከተማ ካብ ዩክሬን ተደጋጋሚ መጥቃዕቲ ከጋጥማ ምጽንሑ ጸብጻባት የመላኽቱ። እዚ ከምዚ ኢሉ እንከሎ፣ ተባራዒ ዝጸዓነት ስርሓት ዩክሬን ዝኾነት ሰብ ኣልቦ ነፋሪት ድሮን ኣብ ጫካታት ዞባ ሞስኮ ወዲቓ ከም እተረኸበት ሰበ ስልጣን እታ ሃገር ትማሊ ሶኒ ኣብ ዝሃብዎ ሓበሬታ ገሊጾም። ባይደንን ትራምፕን ብህዝቢ ኣሜሪካ ደገፍ የብሎምን ተባሂሉ። ዝበዝሐ ካብ ህዝቢ ኣሜሪካ ፕሬዚደንት ጆ ባይደን ይኹን ዶናልድ ትራምፕ ኣብቲ 2024 ዝካየድ ፕሬዚደንታዊ ምርጫ ክወዳደር ከም ዘይደልዩ ኣብዚ ወርሒ እዚ ዝተኻየደ ሓድሽ መጽናዕቲ ኣመላኺቱ። ብመሰረት እቲ መጽናዕቲ 70 ሚእታዊት ካብቶም ርእይቶም ክህቡ ዝተሓተቱ 1230 ኣሜሪካውያን ፕሬዚደንት ባይደን ኣብቲ ዝቕጽል ምርጫ ደጊሙ ክወዳደር ከም ዘይብሉ ክገልጹ እንከለዉ፣ 60 ሚእታዊት ድማ ትራምፕ ኣብቲ ውድድር ክረአ ፈጺምና ኣይንደልን ኢና ክብሉ ገሊጾም። ዋላ ካብ ደገፍቲ ሰልፊ ዲሞክራሲያውያን እቶም ባይደን ኣብቲ ዝቕጽል ምርጫ ክሳተፍ ዝድግፉ 47 ሚእታዊት ጥራይ ምዃኖም ዝጠቐሰ እቲ ሓድሽ መጽናዕቲ፣ እቲ ፕሬዚደንት ንኣሜሪካ ንኻልኣይ እብረ ክመርሓ የብሉን ክብሉ ዝደፋፍኦም ዘሎ ቀንዲ ምኽንያት ምንቁልቋል ጥዕና ምዃኑ ሓቢሩ። ሓደ ሲሶ ካብ ደገፍቲ ሰልፊ ሪፖብሊካውያን እውን ኣንጻር እቲ ናይ ቅድም ፕሬዚደንት ዝነበረ ዶናልድ ትራምፕ ከም ዝኾኑ ኣብቲ መጽናዕታዊ ጸብጻብ ተጠቒሱ ኣሎ። ወዲ 80 ዓመት ብምዃን ኣብ ታሪኽ ኣሜሪካ እቲ ዝዓበየ ፕሬዚደንት ክኸውን ክኢሉ ዘሎ ጆ ባይደን ኣብቲ ናይ 2024 ምርጫ ዝካየደሉ ዕለት ወዲ 82 ዓመት ሽማግለ ከም ዝኸውን እዩ ዝንገረሉ። ካብ 2017 ክሳብ 2021 ንኣሜሪካ ዝመርሐ ዶናልድ ትራምፕ ድማ ኣብዚ እዋን ወዲ 76 ዓመት ኮይኑ ይርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።